ኣዝማድ ሸበድበድ ትብለለይ። ሽም ከይርከበለይ፣ ሽም ከይርከበለይ፣ ኩላ ዘመድ ኣዝማድ ሸበድበድ ትብለለይ። እንታይ እሞ ክዓብስ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ። ጅቦ ምስ ጎደለ ገንዘብ ምስ ሰኣንካ፣ ጅቦ ምስ ጎደለ ገንዘብ ምስ ሰኣንካ፣ ሓወይ ዝበልካዮ ሲወራዘየልካ፣ ሓፍተይ ዝበልካዮ ትወራዘየልካ፣ ናተይ ዝበልካዮ እውን ሽንድሓካ፣ ሓወይ ዝበልካዮ ይወራዘየልካ፣ ይወራዘዩልካ፣ ይወራዘዩልካ፣ ይወራዘዩልካ። ክቡራት ተኸታተልቲ መደብ ሻፎ ታይም፣ ከመይ ቀኒኹም? ሓንዶ ቀኒኹም? እምበኣር ናይዚ ሎም መዓልቲ መደብና እነ መሌ ፕሮዳክሽን ካብ ኦክላንድ ኦል ደ ወይ ንሲያትል መጺና ማለት እዩ። መምጺና ምኽንያት ብናይ ኣኽሊሉ ተፎኖ ወዱ መርዓ ምኽንያት ብዙሓት ዝተፈላለዩ ኣርቲስት ክመጹ እዩ ስለ ዝሰማዕኹ ንዖም ሓደ ብሓደ ክፍትሽ መጽየ ማለት እዩ። ናይ ቀደም ተጻወቱ ኣለዉ፣ ቤዝ ዝጻወቱ፣ ሊድ ጊታር ዝጻወቱ፣ ኪቦርዲስታ፣ ደረፍቲ ነበሩ። ስለዚ ንዖም ክንፍትሽ ሓደ ብሓደ መጺና ኣለና ኣብ ሲያትል። ንሓደ ቁሩብ ግዜ ዕላልና ብዛዕባ ኣርቲ ይኸውን ማለት እዩ። ዝኾነ ኮይኑ ናይ ሎም መዓልቲ ጋሻ ሒዘልኩም ቀሪበ ኣለኹ። ድሕሪ እዛ ሓጻር መሰጋገሪት መን ከም ምዃኑ ብሓንሳብ ክንርኢ ኢና። ዘሐጉስ ብስራት ካብ ኣስመራ ሬስቶራንት። ኣስመራ ሬስቶራንት ኣብ ከተማ ኦክላንድ ግዝኣት ካሊፎርንያ ካብ 1985 ጀሚሩ ኣገልግሎት ክህብ ዝጸንሐ ኮይኑ፣ እንሆ ሕጂ እውን ብምዕቡል ኣገባብ፣ ብውሕሉላት ከሸንቲ፣ ብምቕሉላትን ንጡፋትን ኣሳሰይቲ ሬስቶራንትን ባርን ኣዳልዩ ዓማዊሉ ንምዕጋብ ኣፍ ደጊኡ ከፊቱ ጀባእ ይብለኩም። ምጹና፣ ብጽሑና። ብትሕዝቶና ዓጊብኩም፣ ብዝተፈላለየ መዘናግዕታት መንፈስኩም የሐዲስኩም ክትከዱ ኢኹም። ብድሓን ምጹ። ኣስመራ ሬስቶራንት፣ ኦክላንድ፣ ካሊፎርኒያ። ቴድሮስ፣ ዕድመ ኣኽቢርካ ብምጻኻ ብሽመይ ብሽም መለይ ፕሮዳክሽን ከመስግነካ ፈቱ። እንቋዕ ደሓን መጻኻ ቴዲ። የቐንየለይ ሻፊ ሓወይ። Thank you። ቴዲ፣ ካብ ኦክላንድ መጺና ናብ ሲያትል ማለት እዩ። ባይዘወይ ዓድኹም ብጣዕሚ ጽቡቕ፣ ከምቲ ድውረየሉ ይኮነ፣ ማይ ኣሎ። Thank you። Yeah, yeah። ጥዑም ዓዲ። ጥዑም ዓዲ። ወይዘሮ ስም ከም ተጸብቆ ይኮነ። ኖ እዩ፣ ማይ ገለ ኣለዎ ብልዎ እንዲዮም ሓንሳ ሓንሳ፣ ግን ብዙሕ ግዜ ኣይኮነን፣ ደሓን እዩ፣ ጥዑም ዓዲ። ቴዲ፣ እንታይ ዓይነት ኢንስትሩመንት ኢኻ ትጻወት ንስኻ? I know ትደርፍ ኢኻ ንባህልና ንህዝብና፣ ግን እንታይ ኢኻ ትጻወት? ኣነ ክራር እየ ዝጻወት። ክራር እጻወት፣ ከም ሊድ ሲንገር ኮይነ ከዓ ደርፍ ማለት ደራፋይ። ኦኬ። ማለት ኣብ ብዙሕ ቦታ ርእየካ ኣለኹ። ናይ ብሓቂ ጽቡቕ ኢኻ ትጻወት ብዘይቀልዓለም። Thank you, thank you ሻፊ። ብኸመይ ኣቲኻ ናብ ሙዚቃ ማለት እዩ? መዓዝ ጀሚርካዮ? ናብ ሙዚቃ ከምቲ ዳርጋ ከምቲ ልሙድ ኣካይዳ ናይ ዓድና ኣብ ገዛውቲ እየ ጀሚረ። ኣነ እውን ኣብ ገዛውቲ ክራር እንዳሰራሕኹ ቆልዑ መሳቶይ እንዳኣከብኩ ገለገለ እየ ጀሚረ። ብፍላይ ግን ኣብ ባፅዕ ኣብ ተታሕዘትሉ እዋን ሽዑ ኣብቲ ገዛና ሬድዮ ገለመለ ይሰምዑ ሰምዕ እሞኒ ከምኡታት ከምዚ ደርፊ ገለ ከዓ በዓል ማርቸዲስ ሰዊት ገለ ዝብል ደርፍታት ከዓ ነይሩ ናይ ባዕሉ ትኽል ሽዑ ኣብኡታት ገለገለ ሰምዕ። ሕጂ ምስቲ ሃዋሁ ይመስለኒ ቁሩብ ፅንፅንታ ገለ ስለ ዝሰማዕና እዩ ኮይኑ ዝስማዓና። ክራር ሰሪሐ ማለት እዩ። ክራር ሰሪሕና ምስቶም ደቂ ገዛውትና ገለመለ ተሓቢአ ክሃርም ጀሚረ ገለ ማለት እዩ። ሕጂ ምናልባት እቲ ክራር ጥራይ ደይኮነ ግን ብቅድሚኡ እውን ደርፊ ናይ ምስማዕ ክስታይ ነይርኒ። ከምዚ ምሻሎ ኮፍ ኢልካ ስእልካ ፅን ኢልካ ናይ ምስማዕ ዓይነት ክስታይ ነይርኒ። ሕጂ maybe እቲ ፍቕሪ ነይሩ ክኸውን ኣለዎ ማለት እዩ። ሽዑ ጠር ኢለ ናብ ክራር ኣይምኣተኹን ነይረ መስለኒ። ሕጂ I don't know። ድሓር ክራር ጀሚረ። ድሓር ምስቲ ናፅነት ኮይኑ፣ ናፅነት ምስ ኣተና ከዓ፣ ምስ ኣተው ከዓ ምስቲ ደርፍታት ገለ ውዕውዕ ሃዋሁ ስለ ዝነበረ ከምኡ ኢለ ሙዚቃ ጀሚረ ማለት እዩ። ግን እግሪ መንገዲ ዋላ ንዕላል ክትኮነና ሓንቲ ክዕለካሲ ክራር ምስ ጀመርናስ ካብ ክቱር ስምዒት ማለት እዩ። ሕጂ እታ ክራር ዕብይ ኢላ እያ ነይራ፣ እታ ዝሰርሑለይ መጀመርያ ዓባያ ንዓይ ተዓብየኒ እያ። ሕጂ ብቕድሚት ሓደ ኢድ ሒዘለይ ከምዚ ገይሩ ሒዙለይ፣ ሓደ ሒዝለይ ና ከምዚ ገይረ እንዳሃረምኩ ከለኹ ገለስ ሕጂ ዕባይ ሳሕል ናቕፋ ናቕፋ ገለ ትብል ደርፊ ኢና ንደርፍ። ሕጂ እታ ናቕፋ ናቕፋ ጥራይ እያ ዝደግማ ኣነ። ሕጂ እተ ንሃርመሉ ነበርና ቦታ ከዓ ባፂዓ ተታሒዛ ዘላ ሽዑ ኣብቲ ከምዚ ገዛትና ከምዚ ዘይተወደአ ገዛ ቪላ ገዛስ ኣብኡ ኣቲና ኢና ንሃርም ነርና። ሕጂ መን መጻ ኣሎስ ኣይረኣናን። ኣጋጣሚ ሕጂ ሓደ ወተሃደርስ በዚ ተሓለፈ ከሎስ በቲ ፊኒስትራ ኮይኑ ዝሰምዓና ገለ ኣነ ናቕፋ ናቕፋ ገለ መለብል ማለት እዩ። እትው ኢሉ ምናባ ስትለ ቆዮ ኣይ ሳባ ሳቢና ገለ ናቅፋና ሳባ ሳቢና ምናባ ኣገናኘው ገለ ገለ ኢሉ ስታይ ጌርና ብለካ። ሕጂ ብኸምኡ ሽዑ እቲ ባፅዕ ተወዲኡ ኣስመራ ናፅነት ኮይኑ ገለ ከዓ ምስቲ ናይ ባህሊ ነስመራ ምእታው ከዓ ሽዑ ከዓ ስምዒት ነይሩ ማለት እዩ። ስምዒት ገለ ስለ ዝነበረ ምሸት ምሸት ባህልታት ገለ ነይሩ። ባህልታት እንዳኸድና ገለ ክንሰምዕ ንስዕስዕ ነምሲ ገለ ኮታስ እቲ ሃዋሁስ መሊሱ ደፊእኒ ማለት እዩ መስለኒ። ናብቲ ክራር ክትፃወት ደእተወካ መዓፅ ካብቲ ሙሉእ ኢንስትሩሜንት ስኒ ነታ ክራር ስኒ እወ እሳ እያ ነይራ ኣብቲ ከባቢ። ነይርካ ማለት እዩ። እወ ከም ዝመስለኒ እሳ እያ ነይራ ኣብቲ ከባቢ። ከም ዝመስለ ማስ ክራር እያ ነይራ ኣብቲ ከባቢ እምበር ከምዚ ኪቦርድ ወይ ካልእ ምንታይ ኣይነበረን ማለት እዩ። ግን ግዲ ንሳ ኮይና ነይራ ኣብቲ ከባቢ ብቐረባ ክንረኽባ ንኽእል በቲ ዓቕሚ ዝነበረ ሽዑ ማለት ይመስለኒ። ብኣ ቀፂለ ገለ መለ ሽዑ ተተሓቢአ ተተሓቢአ ክንደይ ክራርየን ተሴረን ገዛና ክንደይ ክራርየን ተሴረን። ናብኡ እንዲያ ክመፃካ ንምክንያት ስኒ ክስበራ ድኸኣላ ምክንያት እንታይ እዩ? እቲ ምክንያት እንታይ እዩ ከም ዝመስለኒ ኣነ እቲ ሓልዮት እዩ። ሓልዮት ናይ ፋሚሊኻ፣ ናይ ኣሕዋትካ፣ ናይ ኣቦኻ ኣዴኻ ሓልዮት እዩ። ሕጂ እንታይ እዮም ዝደልዩኻ? ኣነ ሕጂ ብፍላይ ኣብቲ ሽዑ እዋን ሲ ከም ኣካደሚካልስ ብጣዕሚ ፅቡቕ ንፉዕ ተምሃራይ እየ ነይረ። ሕጂ ፕራይዝ ዊነር እየ፣ ኩሉ መዓልቲ ፕራይዝ ሒዘ እየ ዝመፅእ ገለ። At the same time ከዓ ቁሩብ ዋዓ ከዓ ኣለኒ፣ ዋዓ ከዓ ኣሎ። ሕጂ እንታይ እዮም ዝደልዩ? ተማሂርካ በቲ ሒዝካዮ ዘለኻ መንገዲ በቲ ፕራይዝ እንዳኸድካ ገለስ ኣብቲ ዝለዓለ ደረጃ ክትበፅሕ እዮም ዝደልዩኻ። ሕጂ ክራር ሒዝካ ክሪኡኻ ከለዉ ሕጂ እታ ክራር ከም ሓንቲ መሰናኸሊት ክቆፅርዋ ክእሉ እዮም። ከም ካልኣይ ከዓኒ በቲ ባህላዊ ኣመለኻኽታ ወይ እቲ ክስታይ ተሪኢኻ እውን ክራር ዋጣ ገለገለሲ ከምዚ ጽያፍ እወ፣ ጽያፍ ነውሪ ነገር እዩ። ማዕረ መውስቦ ይኸልክል ነይሩ፣ ገለ እዮም ዝብልዎ ብዕላል። ሕጂ መውስቦ ከይክልከሎም እውን ፈሪሖም ይኾኑ፣ ምሻለካ ወዶም ክምርዓወሎም ገለ ደልዩ ይኾኑ። ሕጂ ምስ ከምኡታት ተተሓሓዘ እዩ ድብል፣ ምስቲ ካብቲ ሓልዮት ተበገሰ፣ ብትምህርትኻ ክትቅጽል ናይ ምድላይ፣ ከም ዝበልኩኻ እቲ ናይ ሕብረተሰብና ድሑር ኣተሓሳስባ፣ ንዕኡታት ከዓ ክስታይ ስለ ዝገብር። ሕጂ ከምኡ እየ ድብል ኣነ፣ ካብኡ ንላዕሊ ኣይኮነን። ግን ሴሮምለይ እዮም ብዙሓት ክራር እንተሴሮም። ክኣምነካ ክእል 100%፣ ምክንያቱ ኣነ ባዕለይ ክራር ዝፃወት እየ። እወ፣ እወ። እታ ድፈትዋ ክራር ግን ኣብ ጀግኖች ትምህርቲ ቤት እንዳተማሃርኩ ማለት እዩ። እወ። ደሓን ክህሉ ተስፋ ገብር፣ መምህር ሃይለ የሱስ ዝበሃል መምህር እዩ ነይሩ። ሕጂ፣ you know፣ ክእለትካ ሰሪሕካ ምጻእ ትበሃል ኢኻ። እወ። ዝኾነ ሰብ እታ ክራር ሰሪሕዋ መጺኡ። ኣነ ከዓ ፈትያ። ተረዲኻኒ? ልክዕ ከምዚኣ ደጓነፈትካ ኣብ ስካላ ስካላ ኮይና ምስ ደገ ዕዳጋ ሓሙስ ማለት እዩ። እግሪ እንዳ ስላሴ። ኣብ እንዳ ጸዋትና፣ ኣብ ቤሕፈሮም ኣሎ ብዚ፣ ኦክላንድ። እወ፣ ቤሕፈሮም። ቤሕፈሮም ትራፊክ፣ ኣቦና እዩ። እወ። ግርማ ካቴድራል እዩ ድብሎ። እወ። እዚ ሓደ መዓልቲ እንዳ ኣቦይ ዘሪሁን ድበሃል እንዳ ስጋ ኣለዉ ኣብ ገዛውትና። እወ። ክራር እንዳተፃወትኩ ከለኹ፣ ኣነ ከዓ ናይ እንታይ ደርፍ ዘለኹ ዝሮማ ሃገርካ። እወ። ኣብ ቤሕፈሮም ትራፊክ፣ እታ መጀመርያ BMW ዝመፃ ኣብ ቤሕፈሮም እዮም። ዝመፃ ሰም ድሕዝ ነይሮም። ጠጠው ኣቢሎማ፣ "ዓለመይ፣ ዓለመይ" ኢለ ቀይረ እያ። ዝወደይ፣ እታ ቅድሚኣ ነበረት ሙዚቃ ኣይጥዕምን ካብ እዚኣ። ስለዚ ከምዚ ዝበልካዮ፣ ዝገርም እዩ ማለት እቲ ክእለት ናይ ሓደ ሰብ ታለንት። ቴድሮስ ሕጂ ስኻ ሲ ከምቲ ዝበልካዮ ቤተሰብካ ኣብ ፅቡቅ ደረጃ ክትበፅሕ ብኤዱኬሽን ዋይዝ ሪኦሞ። እቲ ከዓ ሞያ ከም ምዃኑ በቲ ባህላዊ ከምቲ ዝበልካዮ ፅያፍ ይመስል። ሕጂ ተመሊስካ ክትሪኦ ከለካ ከመይ ትረኽቦ ስኻ? እዋ፣ ሕጂ ደኣ ክስታይ እንድዩ። ሕጂ ግዜ ቁሩብ ተቐይሩ እዩ። እቲ ጀነሬሽን እውን እንዳተሰጋገረ፣ እቲ ረኣእያ እንዳተቐየረ፣ እቲ ሞያ ከም ሞያ፣ ሙዚቃስ ከም ሞያ ክቡር ሞያ ምዃኑ፣ ብሙዚቃ ዓቢኻ ከም ሓደ ሞያ ወሲድካ እውን ከተነባብረሉ ትኽእል፣ ካብ ሃገር ሓሊፍካ ብዓለም ደረጃ ክትፍለጠሉ ትኽእል፣ ሃገርካ ከተጸውዓሉ ትኽእል፣ ሕብረተሰብካ ከተላልየሉ ትኽእል፣ ባህልኻ ምስ ዝተፈላለየ ዓይነት ሕብረተሰባት ከተላልየሉ ትኽእል ገለገለ ስለ ዝኾነ፣ ሕጂ እቲ ሰብ ኣረኣእዮ እንዳተቐየረ ከይዱ እዩ። እኳ ደኣ ሞር እቲ ሞያ እንዳተፈተወ ከይዱ ሕጂ። ማሲ፣ ሓደ ኣርቲስት እንተኾይኑስ ቁሩብ ሕልፍ ዝበለ ኣረኣእያ ኣለዎ በቲ ሕብረተሰብ ሕጂ ክትሪኦ ከለኻ ማለት እዩ። ሕጂ ኣብ ጽቡቕ ደረጃ ኣሎ። ዳትስ ዋይ ከዓ ሕጂ መብዛሕትኡ ሰብ ዋላ ደራፋይ ክኸውን ክስታይ ክኸውን ኣይፈርሕን እዩ። ገለ ዋላ ፋሚሊታት ከማን ሕጂ ዘተባብዑ ፋሚሊታት ኣለዉ ብዙሓት፣ ገለ ከምቲ ናይ ቀደም ኣይኮነን። ስለዚ ሕጂስ ሞር ተቐይሩ እዩ። ብጣዕሚ ጽቡቕ። ሕጂ ንስኻ ቴድሮስ ከምቲ ዝበልካዮ ብናይ በዓል ወትኹል መጀመርያ ዝማርቸር ሰዊት ገለ ዝኩረ ብኸምኡ ተላሚደ ኢልካ ደድሕሪኡ ናበይ ቀጺልካ ማለት እዩ? በቃ ብሽዑ ብኸምኡ ጀሚረ። ዝገርመካ እቲ ፍቕሪ ድዩ ዋላ እቲ ከምዚ ህልኽ ሒዝኒ እዩ ምስታ ክራር መስለኒ። ተተሓቢአ ተተሓቢአ ስለ ዝሃርማ ቀልጢፈ ክኢለ እያ። ካብቶም ኩሎም ዝጀመርና ቆልዑ ሲ ኣነ ቀልጢፈ ክኢለ እያ ማለት እዩ። ሕጂ ክኢለ እያ ገለ ኣነ በቃ ሽዑ መራሒ ኮይነ ማለት እዩ። ተኣኪቦም የጣቕዑለይ ገለ ኣነ ሃርም ገለ ምታት ገለ ገለ። ሕጂ ስምዒት ክሕዘኒ ጀሚሩ ማለት እዩ። ሕጂ ኣይገደፍኳን ስቕ ኢለ ሃርም ሃርም። ሽዑ ሳዋ እመጽእ ማለት እዩ። ቅድሚ ሳዋ እባ ናይ ማእቶት ናይ ትምህርቲ ምሽ ነይሩ። ናይ ትምህርቲ ንኸይድ ገለ ምታት ገለ። ሕጂ ኣብቲ ማእቶት ክራር ሒዞም ዝመጹ ኣለዉ ገለ። ኣነ ግን ከም ክራር ክራር ሒዘ ኣይከድኩ። ምኽንያቱ ክትፍለጠለይ እውን ኣይደልን እየ። ሕጂ ክራር ሒዞም መጹ ገለ ብብሪጋ ሃርሙ ገለ ኣነ ስቕ ኢለ እየ ዝሰምዕ። ከም ገለ ሓደ መዓልቲ ሞሊቕኒ ገለ ክሃርም ዝረኣዩኒ ግን ባ ሳራ እሞ ብጣዕሚ ጽቡቕ እንዲኻ ትሃርም ገለ ኢሎም ኣስምዓና ገለ ክብሉኒ ጅምሩ ማለት እዩ። ብቲ ማእቶት ገለ ስጋዕ ኣብቲ ደረጃ እቲ ግን ድወፀ የለን። ንደገ ድወፅእ ነገር የለን። ድሓር ሳዋ መፅዩ። ሳዋ ምስ ወረድና ስቲል ኣብ ሳዋ እውን ክራር ከም ዝሃርማ ዝፈልጥ ሰብ የለ ብጀካ እቶም ደቂ ገዛውቲ ገለ ተዘይኮይኑ። ኣብ ዝተረኣኹሉ ክስታይ የለን። ሓደ ቅነ ድኾን ናይ ትምህርቲ ናይ ሃማደ ገለ ኢሎም ጀሚርና ንሰሙን ክልተ ሰሙን ድሕሪኡ ቀጸለ። ኣብ ሳዋ ግን ከም ዝብለካ ሽዑ ባህልታት ጀሚሮም ማለት እዩ። በብናይ ሓይሊ ኢኻ ትጅምር። ቅድም ትእከብ፣ ትጻረ፣ ገለ ገለ እዩ። ሕጂ ኣነ እዚ ኩሉ ክጻረ ገለ ከሎ ኣነ ኣይከድኩን። ምክንያቱስ ዋላ እውን ንነብሰይሲ ከምኡ ኣይወሰድኳን ማለት እዩ። እቲ ኣይለለኽዎን ኣለኹ ገና። እቲ ኣነ ዝገብሮስ ንዓይ ጥራይ እዩ። ተረዳህኒ? ኣብ ተቐባልነት ብሜድያ ስኒ እወ፣ ንሰብ ዝኸውን ከም ዘለኒ ኣይፈለጥኩን። እወ፣ ንነብሰይ ሕጂ ታለንት ኣይለለኽዎን ኣለኹ ማለት እዩ። ሕቡእ ታለንት ግን ኣለኒ ማለት እዩ፣ ደይፈለጥኩ። ደሓር ምፅራይ ገለ ኮይኑ ተፃርዮም ገለ ምስ ወድኡ ሓንቲ መዓልቲ እንዳሃረምኩ ከለኹ፣ ክራር ድየ ገለ እንዳሃረምኩ ከለኹ፣ ሓደ ወዲ ሰምዓኒ እሞ፣ "ባ፣ ንስኻ ከመይ ጌርካ ምስዚኦም ደይትኸይድ?" ገለ፣ "ኣይ፣ ስቕ ኢለ ኣነ ብዙሕ ስታይ ኣይኮንኩን" ገለ መለ ብሎማ። በዚ ኣጋጣሚ መን እዩ ወደይ ነይሩ ሽዑ ምሳና? ወዲ ፎርኖ፣ ኤፍሬም ዝበሃል ወዲ ፎርኖ፣ ኮርሳተረ ዝነበረ። እሱ ከማን ኪቦርዲሳ ገለ ይጻወት ነይሩ ድሓር ምሳና። እሱ ኸኣ መስለኒ ሰሚዕኒ ገለ ከምኡታት። ኤኒወይ፣ ብኸምኡ ሒዞምኒ ናብ ናይቲ ባህሊ መራሒ፣ ወዲ ዕዳ ብሉ ዝበሃል ናይ ባህሊ ክስታይ ዝገብር እዩ፣ ቦክስ ጊታር ገለ ዝጻወት እዩ። ናብኡ ሒዞምኒ ኸይዶም። ሕጂ ኣርባዕተ ሓሙሽተ ኮይኖም እዮም ነቲ ክስታይ ዝመርጽዎም ነይሮም። መርጽዎም ገለ፣ "ንስኻ ኸ እንታይ ኢኻ ትገብር?" ገለ ኢልኒ፣ "ክራር እጻወት፣ እደርፍ ከኣ" ገለ መለ ኢለ። ደሪፈ ይፈልጥን እየ እኮ ስእልካ ናይ ገዛውቲ። "እስኪ ንዓ" ገለ ኢልኒ፣ ኣብቲኣ ኮፍ በል ኢልኒ፣ ክራራት ኣለዋ፣ ኣብ ሰለስተ ክራራት ገለ መለ፣ ኣልዕል ሓንቲ ኢልኒ፣ ልዒለ፣ ድረፍ ኢልኒ፣ ደሪፈ ገለ ብለካ። ሕጂ እንዳደረፍኩ ከለኹ ፍርቂ ምስ በጻሕኩስ፣ "እስከ ጠጠው ኣብሎ" ገለ፣ "ኣበይ ደኣ ነይርካ?" ገለ ኢልንስ፣ "እንታይ ማለትካ ኢኻ?" ገለ፣ "ዘይመጻኻ ስጋዕ ሕጂ?" "ኣይ፣ ስቕ ኢለ ኣነ ደኣ ሓንቲ" ገለ፣ ንዓ ኢሉ ምስኦም ተመሊሐ። ካብዚኣ ትጅምር ሕታ እታ ባስ እቲ ምውጻእ ማለት እዩ። ወሪደኒ ስቴጅ ኣይፈልጥ ገለ እየ ሽዑ ሳዋ መጀመርያ ናይ ንእሽቱ ኢና ከዓ ሽዑ ገለ። ድሓር ናይ ሓይሊ ተጀሚሩ። ካብ ናይ ሓይሊ ናይ ቦጦሎኒ፣ ሕጂ ካብቲ ናይ ቦጦሎኒ ብፍላይ ሞር ኦርጋናይዝ ዝኾነ ነገር እዩ እቲ ናይ ቦጦሎኒ ገለ። ድሓር ብዙሕ ሰብ ኣሎ፣ ገለ ድራማ ትሰርሕ፣ ገለ ማይክሮፎን ከምዚ ገይሩ እዩ ሓደ ድሕዘልካ፣ ክራር በዚ ገለ ኢኻ ትጻወት ገለ። ግን ጽቡቕ እዩ፣ ኩሉ እቲ ቦጦሎኒ መጺኡ ድርእየካ ገለ፣ ነቶም ሓንቲ ቦጦሎኒ ከድካ ከዓ ተርእዮም። ብኸምኡታት ኮታ እንዳማዕበለ እንዳማዕበለ ከይዱ። ሕጂ ኣነ እውን ሞር ኮንፊደንስ እንዳጥረኹ ገለ ክስታይ እንዳኾንኩ ከይደ ገለ ማለት እዩ። ሽዑ ከምኡ እንዳበልኩ ካብ ብርጌድ ናብ ክፍለ ሰራዊት ገለ መለ። ሕጂ ካብ ክፍለ ሰራዊት ተወዳዲርና ንሕና ኢና ቀዳሞት ወፂና ገለ መስለኒ። ድሓር ናይ መዓስከር መፂኡ። ናይ መዓስከር ማለት ዓብዩ። 20,000 ተዓላማይ ኣሎ፣ 20,000 ድኸውን ከዓኒ ኣጋይሽ እዮም ዝመፁ ነቲ መመረቕታ። ሕጂ ናይ መመረቕታ ኢና ክንፃወት ማለት እዩ። ሕጂ ኣብኡ ምስ በፃሕኹ ግን በቃ ዋላ ንባዕለይ ገሪምኒ ወይሉ እዮም ደሓን እየ ማለት እዩ። ድሓር ኣብ ናይ መመረቕታ ኩሉ ሰብ ተኣኪቡ ካብ ተዋሳእቲ፣ ሙዚቀኛታት፣ ዓበይቲ ሙዚቀኛታት ዝነበሩ ገለገለ ኮታ ኩሉ ሰብ ተኣኪቡ ድሓር ናይ ደረፍቲ መጽእ። ናይ ደረፍቲ ሰለስተ ደረፍቲ ተመሪጾም ነቲ ናይ መዓስከር ሙሉእ ደርፊ ክደርፍዎ ንመመረቕታ ከዓ ደርፊ ከርእዩ ተባሂሉ ማለት እዩ። በዓል ፍሳሄ ጆሽዋ ገለ መለ እዮም መጺኦም ከማን ሽዑ በዓል ፍጹም ነጸራ ኣብ ገለ ዝበሃል ናይ ሃማተ ገለ ንሶም መጺኦም እዮም ዝመርጹ። ሕጂ እንታይ ይብለኒ ሓደ ደይርስዖ ዓርከይ ነይሩ ኣንዋር ሓቢብ ዝበሃል ተዋሳኣይ። ኣንዋር ሓቢብ እንታይ ይብለኒስ እስኻ ገና እቲ ናትካ ታለንት ኣይለለኻያን እምበረ ብጣዕሚ ጽቡቅ ክተድምዕ ትኽእል ኢኻ ኣብዚ እስ ደሓን ርእዮ ገለ ተባሂልና። ድሓር ምርጫ ምስ ተገበረስ ካብቶም ሰለስተ ቀዳሞት ተመረጽኩ ኮይነ ማለት እዩ። ናይ መዓስከር ሙሉእ። ካብኦም ሓደ ዘይትርስዓኒ ሶሎሞን ኣዛን ናይ ክስታይ ዝነበረ ተዋሳኣይ ዝነበረ ሶሎሞን ኣዛን። ኣነ ሶሎሞን ኣዛን ሓደ ከዓ ሳልሳይና ማለት እዩ። ንብሙሉኡ ናይ ደርፊ ናይ መዓስከር ክንደርፍ ተመሪጽና ማለት እዩ። ሽዑ ጽቡቕ ትሬኒንግ ገለ መለ ሽዑ ዓበይቲ ሙዚቀኛታት መጺኦምና ባንድ ቆይማ ማለት እዩ። ሓድሽ ኢንስትሩመንት መጺና ገለ ባይዘወይ በዚ ኣጋጣሚ ጠርናፊና ከማን ሽዑ ዝነበረ ናይ ጊታሪስትን ጠርናፊናን ኣኽሊሉ ተስፋጽዮን ነይሩ ሽዑ። ኣኪለ እዩ። ኣኽሊሉ፣ ኣኪለ እዩ ብኤክስፒሪየንስን ብገለን ክሳይ ዝገብረና ነይሩ። ቀደም ዝዝከር ኣኽሊሉ። እወ፣ ሕጂ ኣኽሊሉ እዩ ሊድ ዝገብራ ነይሩ ነታ ባንድ ዳርጋ ዋላ ሙዚክ ዋይዝ ዓይነት ምሻለካ። ከምኡ ካብ ሱዳን ዝመፀ ሓደ ድራመር ነይሩ፣ ገለ ሙሉእ ባንድ እዩ። ሽዑ እቲ ኤክስፖዠር ኣብኡ እዩ ዝጅምር፣ ናይ ባንድ ኤክስፖዠር ማለት እዩ። ካብኡ ቀጸልካ ቁሩብ ደሓን ኣብኡ ኣርኢና ገለመታት ገለገለ ተወዲኡ። ብድሕሪኡ ድፍዒ ከዓ ከይደ። ሕጂ እንታይ እዩ ዘርእየካ? ኣይደለኽዎን እንደ ኮይነ፣ I don't know፣ ንእስነት ድዩ? ነቲ ናይ ሙዚቃ ገዲፈስ ንድፋዕ ከዓ ከይደ ነገር ጉዕዞ። ድሓር በቃ ድፋዕ እየ ነይረ። ድፋዕ ነዊሕ ገይረ። ጽቡቕ ኣለኻ። ከምቲ ዝበልካ ከምዚ ነዊሕ እንዲቲ ታሪክካ። ካብ ገዛውትኻ ተበጊስካስ ክራር ተሰይረን ስኒ ክንደይ ክራራት ሰይሮም ካብ ቤተሰብካስ ኣብ መጨረሻስ ነዚ ኩሉ ሓሊፍካ እንኮላ ኣብቶም ደይሓሰብካ ታላንት ናትካስ ኣሪእካ ከም ዝበልካኒ ማለት እዩ። ካብኡ ወፃኢ ዓዲ መፂኻ መሰለኒ። ናበይ ኸይድካ? በቃ ከም ዝብለካ ዳይሬክት ማለት እዩ? እወ፣ ኖ፣ ኖ፣ ከም ዝብለካ ድሓር ኣብቲ ድፋዕ ነዊሕ እንደ ጸኒሐ። ኣብቲ ድፋዕ ጸኒሕና። ሕጂ ኣብቲ ድፋዕ ክራር መቕረት ኣለዋ። ተኽራርሲ የዐርያ እያ በቃ ትሰማምዑ ነቲ ድፋዕ ምሽ ኣለካ። እቲ ቦታ፣ እቲ ኢንቫይሮንመንት፣ እቶም ሰባት ገለ ክራር ክትፃወት ብጣዕሚ እዩ ዘዕድመካ። ተስተማስል፣ ናይ ናፍቖት ትደርፍ፣ ናይ ጋዕዳ ተኣኪብካ ገለ። ኣነስ ጓይላ ዝበሃል ከማን ኣይፈልጥን እየ፣ ናይ ጓዕዳ እዩ ክስታይ ነይሩ። ሕጂ ኣብኡ ከዓ በዚ ቡን ፈልሕ፣ በዚ ክራር ሒዝካ ሰብ ተዘናግዕ፣ ኣብቲ ድፋዓት ኢኻ ገለ። ሕጂ ኣብኡ ከዓ ሞር ነታ ክራር ከዓ ከም ዘፍቅራ ኮይኑኒ፣ ተረዳእኒ። ሕጂ ካብኡ ዝሓለፈ ግን ኣይነበረን። ኣብቲ ኣርት ጥራይ ናይ ወጠሎኒ ትእከብ፣ ጓይላ ትገብር ገለ መለ እምበር፣ ከምዚ ብግንባር ደረጃ ገለ ዝበጻሕኮ የለን ኣብኡ። የብለይን ከዓ እቲ ክስታየይሲ፣ እቲ ሓሳበይሲ ኣብኡ እዩ ዘሎ፣ ኣብቲ ድፋዕ እምበር፣ ከምዚ ወጺኻ ገለ ክስታይ ኣይገበርኩን። ፑሽ ኣይገበርኩን። ክእለትካ ተኣሽም ይገበርካ እምበር ብቑዕ ኢኻ። እወ ነይሩ፣ ግን ከም ዝብለካ ጥራይ እቲ፣ ዋላ እቲ ኤክስፖዠር ኣይደለኽዎን እውን ኣነ፣ ኣይከድክዎን። እምበር ከምኡ እኮ ከይደ ገለሲ ምሓተትኩ፣ ግን ከም ዝብለካ ኣብቲ ህይወት። ኣብቲ ድፋዕ ጸኒሐ ነዊሕ ቀደምታት ገለ፣ ደሓር ካብ ድፋዕ ወፅየ ንሱዳን ከይደ፣ ኣብ ሱዳን ሓደ ሸውዓተ ሸሞንተ ወርሒ ክኸውን ገይረ፣ ከምኡ ኢለ ንኬንያ፣ ኢስት ኣፍሪካ፣ ኣብኡ በዓል ዩጋንዳ ገለ መለ፣ ኣብኡ ቁሩብ ስቕ ኢለ ሰራሪሐ ቁሩብ ገለስ ኢለ ኣብኡ ነይረ። ደሓር ከኣ ንኣሜሪካ መፅየ ማለት እዩ። ኦኬ፣ ሶ ኣነ ክብለካ ደለኹ እንታይ እዩ፣ ኣብ ድፋዕ ነይርካ፣ ካብ ድፋዕ ንሱዳን፣ ሱዳን ኬንያ፣ እዚ ብምሉኡ ትኸይድ ከላ፣ ኣብዚ ካብ መጨረሻ ናይ መጨረሻ ክራር ተፃወትካ ኣላ፣ ካብ ኤርትራ ምስ ወፃእካ ኣብ ኤርትራ ገዲፍካ ክራር ማለት እዩ። በቃ ከም ዝብለካ፣ ኣብ ድፋዕ ምስ ገደፍኳ ክራር፣ ብድሕረይ ገዲፈያ፣ ኣነ ኸይደ ሱዳን ኮሊለ፣ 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 ኣሜሪካ መፅየ። ባይ ዘ ወይ፣ ኣሜሪካ ምስ መፃኹ፣ ናይ ኣጋጣሚ ነገር እዩ ክብለካ ክእል እየ። እንታይ ሓሳበይ ነይሩ? ንትምህርቲ እዩ ሓሳበይ ነይሩ። ሕጂ ክመሃር እየ፣ ዝኾነ ፕላን ነይርኒ። ዝኾነ ሓደ ዲግሪ ሰሪሐስ ገለ ክመሃር እየ እቲ መደብ ደሎ። ሕጂ ክራር እንተተንኪፈ፣ ክትኣላልየኒ እያ ኢለ ነታ ክራር ፈሪሐ እየ። ሻለካ ሓደ ዓመትን ገለን 2 ዓመት ክኸውን ክራር ትበሃል ኣይረኣኹን። ድሕሪ 2 ዓመት ግን ሕማም እንድዩ ኣይገድፈካን እዩ። ሕጂ ዋላ ሓንቲ ክራር ዘይረክብ እየ ዘይደሊ። ኣብ ገዛ ኮይነስ ንዓይ መዘናግዒ ትኾነኒ። ገለ ኢለ ክራር ዝሰርሕ ሰብ ድሎ ኢለ፣ ገለ ኢለስ ንሰባት ሓትት ገለ መለ። ኦ፣ ከምዚ ኢሉ ሓደ ወዲ ክርቢት ዝበሃል ወዲ ኣሎ ገለ ብሉኒ። ንክርቢት በዚ ኣጋጣሚ ኣይፈልጦን እየ ነጊረ ክርቢት ሽዑ። እዋእ፣ በሉ ቴሌፎን ሃቡኒ ኢለ ቴሌፎኑ ደዊለ ንክርቢት። ሃሎ፣ ሃሎ፣ ክርቢት በሃል፣ ገለ ድረዘነ በሃል ከምዚ ኢለ ገለ፣ ክራር ክሰርሓለይ ደልየ ገለ መለስ፣ ኦ፣ ሕራይ ሰርሓልካ ገለ መለ ኢልኒ። ኣበይ ኢኻ ክትቕመጥ በልኮስ፣ ካብታ ኣነ ዝቕመጣ ገዛሲ ናይ 4 ናይ 5 ደቂቕ ይቕመጥ እሱ። ዋው። እምቧ። ኣብዚ ከምዚ ኣፓርትመንት ብለኒ። ባና ኣብዚ ከምዚ እንዲ ገዛ። በል ሕጂ ምጻእ ብለኒ። ገዛ ኣለኹ፣ ናይ ምሸት ክወጽእ ኣለኹ፣ ሕጂ ምጻእ ሕራይ። ኪድ ብል ኣብቲ ገዝኡ ክራር ገለ መለ ክሰርሕ ጸንሓኒ። ሕጂ ኣትየ፣ እንታይ ኢኻ ደሊኻ ኢልኒ። ኣይ፣ ኣነስ ክራር ክላመድ ደልየ። ክራር ክላመድ ደልየስ፣ ሕጂስ ክራር ስርሓለይ ገለ መለ ብሎ። እባ፣ እንታይ ዓይነት ክራር ኢኻ ደሊኻ? ዝኾነት በቃ፣ ኣነ ዋላ ከምዚ ቦክስ መሳሊ። ትሪ መበል ጥራሕ። እወ፣ ኣነሲ በቃ ክላመድ እየ ደልየ ገለ ብሎ። ሕጂ ቁሩብ፣ ቁሩብ ከትኽእል ዲኻ? ኣይ፣ ደሓን እየ፣ ብዙሕ ኣይኮንኩን፣ ገለ መለ ብሎ ኣነ ሕጂ። ሕጂ እንታይ ይብለኒ? እሱ ከማን ቅንዕንኡ ሽዑስ ክስታይ ኮይንኒ፣ ምሽ ኣለካ፣ ገሪምኒ። ድሕሪ ዘይትኽእል ኮንካሲ፣ እዘን ኤሌክትሪክ ከምዚ ዓበይቲ 500፣ 600 ሂበ ካብ ዝሰርሓልካስ፣ ዝኾነት ከምዚ ንእሽተይ ባኮ እሞ ክሰርሓልካ፣ ከምእን ዋላ ዶ ገለ ኢሉ፣ እሱ ሕጂ ሓቁ እዩ። በቃ እንደ ደሓን ዝኾነት ገለ፣ ሓንቲ ምጽኡ ሽዑ ክራር፣ ኤሌክትሪክ ክራር፣ ከምዚ ፈራስ እያ እታ ክራር፣ ፈሪሳ እያ ነይራ። እንካ እስከ እዚኣ ፈትና ኢሉ ኣብ ጀከ እትዩ ገለ መለ ገለ ይድበኒ። ተረዳህኒ? ክራር ብጣዕሚ ሓያል እዩ ሕጂ፣ ክርቢት እቲ ዋላ ተሓሳስቡ፣ እቲ ናይ ኣርት ተሓሳስቡ እሲ ኣድኒቐ ኣነ ሽዑ ምሽ ኣለካ። እንካ እስከ ፈትና ኢሉ ይብኒ። ሕጂ ፈሪሳ እያ ዘላ። የዕረ፣ ክቃንያ ርእየኒ ሕጂ፣ ምሽ ኣለካ ከምዚ ገለ ክቃንያ ርእየኒስ። ሕጂ ትጣሙት እስካ ሕጂ እዩ ዝረኣየኒ። ስቕ ኢሉ ርእየኒ ከምዚ ኢሉ። ሓንቲ ሚክሰር ገለ ነይራቶ፣ ኣብቲ ሚክሰር ኣእትዩ ገለ ከፋፊቱ ገለ፣ እስከ ጀምር ገለ ኢልንስ፣ ክሃርም ጀሚረ። ጀሚረ፣ ክደርፍ ጀሚረ፣ ቁሩብ። እንታይ ደኣ ገይረካ ስቕ ኢልካ ኮለል ተብለኒ? ሓቁ እዩ። ሃራማ እየ፣ ደራፋ እየ ደይትብለኒ ካብ መጀመሪኡ። እንታይ ስቕ ኢልካ ዕንክልል ተብለኒሲ? ባኮ ስርሓለይ፣ ከምዚ ግበረለይ ገለ ካብ ምባልሲ፣ ኣነ ሃራሚ ክራር እየ፣ ደራፋ እየ፣ ክራር ስርሓለይ፣ ክራር ደልየ ደይትብለኒ ገለ። ኣነ ምነገፍክዎ ነይረ። እወ፣ ኣነ ስቕ ኢለ ከምዚ ገለ ኢለዮ። በል ምልእቲ ደርፊ እዚኣ እስከ ድረፋ ቀጽላ ኢልኒ፣ ቀጺለያ። ደይትርስዓኒ ናይ መን ሽሙ ደርፊ እያ፣ ናይ ራዛ። ላሎ፣ ላሎ፣ ገለ። ብጣዕሚ ዝፈትዋ እታ እወ፣ ጥዕምቲ እንድያ እታ ደርፊ። ኣሜዚንግ። ኣነ ከዓ ስቕ ኢለ ትመጸኒ ስለ ዝነበረት እየ መስለኒ፣ ስቕ ኢለ ብኣፈይ ጸኒሓትኒ ኣለ። ስማዕ በል ኢልኒ። ሰዓት 6 ሎማዓንቲ ኣብ ዳህላክ ዝበሃል ሬስቶራንት ሾው ኣለና ኢልኒ። ሕጂ ሒዘካ ክኸይድ። ክራር ክገዝእ መፅየሲ ገዚእኻ ክትወስደኒ ንዓይና? ንዓኹም ኣነ ክራር ካብ ዘይሕዝ ነዊሕ ኮይኑ ኣሎ። ሕጂ ስቕ ኢልካ ነበስ ኣይከውንን እዩ በጃኻ ገለ መለ ብሎ። ኖ ትከይድ ኢኻ ምሳይ ንዓ ኢሎም መዓልቲ ሸለል በለኒ ፕራክቲስ ጌርና ካልእ መዓልቲ ሕራይ ገለ መለ ብሎ። ደዊሉ ነቶም ምስኡ ክፃወቱ ተቐሪቦም ዝነበሩ በዓል ግርማይ ኪቦርዲሳ ገለ መለ። ኣብዚ ንፉዕ ደራፋይ ረኺበ ኣለኹ ሒዘልኩም ክመፅእ ገለ መለ ንኩሎም ነጊርዎም ደዊሉ። ድሓር ኤኒወይ ሒዝኒ ከይዱ ሰላም ሰላም ኢልዮም። ግን ሎማዓንቲ ኣጋጣሚ ከዓ ነባ ሸዓ ምሸት ይገይሽ ነይረ ንፖርትላንድ። ሕጂ ኣይ ከምዚ ኢለ ገይሽ ስለ ዘለኹ ዝተሓን ካልእ መዓልቲ ገለ መለ ኢልዮ ሕራይ ተባሂልና ገለ። በዚኣ እያ ትጅምር ማለት እዩ። ክራር ሰሪሕለይ። ኣብ ሰሙና ክራር ሰሪሕለይ። ክራር ሰሪሕለይ ብኣኣ ፀወታ እጅምር። ሳክት ምስኦም ሓንቲ መዓልቲ ፕራክቲስ ገለ መለ ሓደ ቁሩብ ገይረ። ናይ ደቂ ኣንስትዮ ድዩ ገለ ነይሩ በዓል ገለ። ቆኖ መርዓ እምበር መርዓ ነይሩ ናይ ገለ ተሓዝዎ መርዓ ገለ። ምስኦም ሓንቲ ድየ ክልተ ጓይላ ገለ ተፃዊተ። ድሓር እቲ ሰብ ከዓ ከምዚ ምሻ ኣሎ ሞራል በካ ገለ። ህዝቢ ከዓ መተባብዒ ይብለካ ዝፈልጠካ ሰብ ገለ። እታ ንስኻ ዳ ከምዚ ዲኻ ገለ። ብከምዚ እያ ትጅምር ማለት ናይ እዩ። ኣሜሪካ እዩ። እወ፣ እታ ናይ መጀመርያ ናይ ኣሜሪካ። ተረዲእካ፣ ኣብ ኣሜሪካ ስኒ፣ ክርቢት ሓጊዝካ፣ ከምዚ ኢልካ ኮለል ኣቢልካ። ኩሉ ትኽእል ከለኻ ሲ ንዑ ሳምሃው ሳምወይ ንስኻ ትፈልጦ። ከምኡ መበል ኢኻ፣ ተረዲእካኒ። ድሓር ክናበይ ቀፂልካ ማለት ኣለካ፣ ክራር ስኒ ቴድሮስ ኣብ ሰላም ባንድ እየ ዝፈልጠካ። ቅድሚኡ እንታይ ነርካ ኣይፈለጥኩን። ስጋብ እዛ ናይ ክርቢት ዝሰርሓልካ ክራር ነጊርካ ነርካ ማለት እዩ። ቅድሚ ሰላም ባንድ ከም ባንድ ተጠርኒፍካ ሰሪሕካ ትፈልጥ? ከም ዝብለካ ኣብ ባንድ ተጠርኒፈ ዝሰራሕኩሉ እዚ ናይ ሳዋ እዩ መጀመርያ። ኣብዚ ኣሜሪካ? ኣብ ኣሜሪካ ከዓ ምስ በዓል ክርቢት ማለት እዩ። በዓል ክርቢት፣ በዓል ጀበ ገለ ዝበሃሉ፣ በዓል ግርማይ ኪቦርዲስታ ገለመለ ኮይንና ምስኦም ሓደ ቁሩብ እዋን ጀሚረ ማለት እዩ። ሕጂ ምስኦም ጀሚረ ኣጋጣሚ ንሰላም ባንድ ከመይ እየ ዝረኽቦም? ሰላም ባንድ ኣይፈልጡን እዮም ሽዑ ቅድሚኡ። ሕጂ ከም ሰብ ንበዓል ሉቃስ ገለ ኣብ ቲቪ ቀደም ንሪኦ ሉቃስ ከዓ ፍልይ ዝበለ ገጽ ስለ ዝነበሮ እታ ቲቪ ፍሉጥ እዩ ነይሩ ከምዚ ምሻ ኣሎ። ሕጂ እንታይ ንበዓል ናይ ሰላም ባንድ ኣጋጣሚ ከመይ እያ ትኸውን መስለካ? ናይ ሓፍተይ መርዓ ነይሩ። ናይ ሓፍተይ መርዓ ነይሩ። ሰላም ባንድ እዮም ክፃወቱ። ሕጂ ሰላም ባንድ ምስ ፋሚሊ ፅቡቅ ክስታይ ኣለዎም ማለት እዩ። ይፋለጡ እዮም። ሪሌሽን፣ እወ። ርክብ ስለዎም። እወ፣ ይፋለጡ ሌላ እዮም ማለት ገለ። እዩ። እወ፣ እወ። ሕጂ ሰላም ባንድ ክፃወቱ እዮም ኣብቲ መርዓ ናይ ሓፍተይ ድመፁ ማለት እዩ። ሕጂ እንታይ ትብለኒ? ንስኻሲ ገብረለይ ኣለካ ሓንቲ ገለ ምሽ ኣለኹም? ኣትግደፍና፣ ኣነ ሙዚቃ ድበሃል ርሒቐ ኣለኹን ገለ መለ ብላ። ኤኒወይ፣ መፂኦም እፃወቱ። ሰላም ባንድ ቅድሚኡ ንዓይ ኣይፈልጡን እዮም፣ ኣነ እውን ኣይፈልጦም እዮም። ተረዳህኒ? ሕጂ ኣብኡ ግን ሙሉእ ባንድ እዮም ድመፁ። ድራመር ዘለዎም ኣቤል፣ ኮታ፣ ኩሉ ሙሉእ ባንድ እዩ መፂኡ ሽዑ። ተፃዊቶም፣ ኣጋጣሚ ሽዑ ፀዊዖም፣ ሓፍትኻስ ሓንቲ ደርፊ ከምዚ ኢላ ገለ መለ ገለ ምስ በሉኒ፣ በቃ እሞ ሓንቲ ክገብር ኣይተዳለኹን፣ ግን ስቕ ኢለ ሓንቲ ክገብር ገለ መለ። ኦኬ። እንታይ ዘላ እዛ ክራር? በቃ ስቕ ኢለ እታ ዘላ ክራር ኣልዒለ። ሕጂ እንታይ ኢኻ ክትፃወት ገለ መለ፣ ደሓን ዝኾነ ፅራይ ገለ ክትፃወት ኢና ገለ መለ በሎም። ዋላ ከማንሲ ክስታይ ኣይኮንኩን፣ ምሻ ኣሎ ከምዚ ኣይተዳለኹን፣ ስቕ ኢልካ እየ ክፃወት ዘለኹ ገለ። ይጅምር። ይጅምር። ሕጂ ሕሰብ። ደሓር እዩ ንዓይ ዝርዳእኒ ዘሎ እምበር፣ ብድሕረዮም ዘለዉ ሰብ። ኣነ ብቕድሚት እየ ዝሃርም ዘለኹ። ሃሪምና በቃ ሳዕሲዕና ጽብቕቲ ጓይላ ተጻዊትና ገለ። ውድእ ምስ ኣበልና ሽዑ መጺኦም፣ ኣታ ንስኻ ዳበይ ነይርካ ዳ ገለ መለ ብኸምዚ ጅምር። በዓል ሚካኤል ኣልኣዛር። ሚካኤል ኣልኣዛር፣ እወ። እወ፣ እወ። ማይክ ተኽሊት ገለ ኮይኖም፣ ንስኻ ደኣ እሞ ምሳና ትሰርሕ ኣለካ ገለ መለ በሉኒ። ኣይ፣ ኣታ ኣነስ ኣብዚ ሙዚቃ ብዙሕ ኣይጸናሕኩን የለኹን ከኣ እሞ፣ እስቲ ሓንገምታ፣ ኖ፣ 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 ምሳና ክትሰርሕ ኣለካ፣ ንስኻ ገለ ድልየና ኢኻ ገለ፣ ኦኬ። እታ መርዓ ተፋሊጥና ምሽ? ኣብ ሰሙና ግንቦት 24 ነይራ ኦክላንድ። ዝክሮ እየ። ዝክራ ምሽ? መጀመርያ ዝመጻኻሉ። ምስኦም መጽየ ሽዓ። ከይድ ኣለካ ምሳና ኢሎምኒ፣ በቃ እሞ ንኸይድ ተባሂልና። ወላ ከምዛ ዝብለካ እያ፣ ፕራክቲስ ገለ መለ ኣይነበረን፣ በቃ ከም ስቕ ኢልካ እዩ ማለት እዩ። ግን ጽቡቕ ተጻዊትና። ኣነ ርእየኩም፣ ምኽንያቱ ከም ባንድ ጥርኑፋት እዮም። ሰላም ባንድ ብሕልፊ ስጋብ ሕጂ ብቐዳማይ ኣልዒልና ነርና፣ ኢንፋክት ምስ ተኽሊት። ከም ባንድ ጥርኑፋት ዝረኣኹም ኣብ ሙሉእ ኣሜሪካ ስኒ፣ you know፣ ሰላም ባንድ እዩ። ሕጂ ሰላም ባንድ ኣበየናይ ኩነታት ኣለኹም ማለት እዩ? ስቲል ብሓንሳብ ዲኹም ዘለኹም ማለት ሲ፣ ተረዲኻኒ? እዚ ሕቶ ኣቕሪቦል ነይረ ከማን ንተኽሊት ማለት እዩ። ብኣኻ ማለት ተረዲኻኒ? ሰላም ባንድ ደኣ ጽቡቕ ኣለና፣ ጽቡቕ ኣለና። ጽቡቕ ኣለኹም። ስጋብ ሕጂ ብሓንሳእ ኢና። ሰላም ባንድ ኩሉ መዓልቲ ብሓንሳእ ኢና። ዝኾነ ስራሕ ክስራሕ ከሎ ብሓንሳእ ኢና። ብፍላይ ብሓንሳእ ትሰርሓሉ ኣጋጣሚ ክርከብ ከሎ ብሓንሳእ ኢና ንመርጽ፣ ምሽ ኣለካ። ብጣዕሚ ደስ ዝብል። ግን ምስቲ ዕቤት ናይ ባንዲ፣ ምስቲ ፋይናንሻል ገለ ምሽ ኣለካ ሓደ ሓደ መዓልቲ። ቁጠባ ሓጺር ናብራ ማለት እዩ። እወ፣ ምስቲ ናብራ ዋላ ከማን እቲ ንኣብነት እምበር ሕጂ ሓደ መርዓ ዝገብር ሰብሲ ሙሉእ ባንድ ኣምፂኡ ክፃወት ገለ ምናልባት ክስታይ ክትኮኖ ትኽእል ትኸውን ንዑ። ዓቕሚ። ዓቕሚ የብሉን ክኸውን ይኽእል። ሕጂ ካብ ከምኣ ወይ ኪቦርድን ክራርን ንመርፅ ይኸውን ወይ ገለ። ሕጂ ኣብ ከምኡታት ገለ ክስታይ ተኾይና ግን ብሓንሳእ ንሰርሓሉ ኣጋጣሚ ተተረኺቡ ኩሉ መዓልቲ ብሓንሳእ ኢና ንመርፅ። ብጣዕሚ ደስ ዝብል። ግን ብሓንሳእ ኢና ዘለና። ሰላም ባንድ ከዓ ፅቡቕ ፅቡቕ ኣለዎ ኩሎም። ብጣዕሚ ፅቡቕ። ኣነ ሕጂ ናብታ ክመፃካ ናብ ግልኻ ማለት እዩ። ሕጂ ከም ቴድሮስ ከም ደራፊ ማለት ብዙሕ ሰብ ንዓይ ይዛረበኒ፣ የዕልሉኒ እዮም። እኖ ከም ኣጋጣሚ ክትመፁ ከለኹም ኦክላንድ ከዓ ብዙሕ ርክብ ኣለና። ኣነ ረኽበኩም እየ ንኩልኩም፣ ብሓንሳብ ኢና ዳርጋ መብዛሕትኡ ንቆርብ። ግዜ ተተረኺቡ ንምሳሕ፣ ኣብቲ ንስኹም ዘዘጋጀኹሞ ኮንሰርት ከዓ ኩሉ ግዜ ተሪፈ ይፈልጥ። ግን ቴድሮስ ከም ብዙሕ ደጋፊ ኣለካ፣ ብዙሕ ከዓ ሰብ ፈትወካ፣ ብዙሕ ከዓ ፃወት ኢኻ፣ ከድንቐካ ኢለ ደይኮንኩ፣ ናይ መጨረሻ ንፉዕ ደራፋይ። Thank you, thank you ሸፋ። ክራር ፅቡቅ ፃወት። Thank you. እንታይ ፕላን ኣለካ ሕጂ? ማለት ኣይሲ ንምንታይ ክስጋብ ሕጂ ሲዲ ክሰርሕ ደይከኣልካ? ኣይግላ ተረዲኻ ንባለ ካልእ ኮንሰርት ሰለስተ ኣርባዕተ ድዩ ሓሙሽተ ደይኮንስ ወላ ክልተ ሲንግላት ክትፍኑ ደይከኣልካ ምክንያት እንታይ እዩ? እወ ክክስታይ እንድዩ። ንስኻ ጥራይ ኣይኮንካን ሻፋ ዓርከይ፣ ብዙሕ ሰብ እንድዩ ከምኡ ዝብለካ። ብፍላይ እቲ ክርእየካ ምሻለ ከተባብዑኻ ዝደልዩ ሰባት ወይ ክርእዩኻ ዝደልዩ ሰባት ወይ እቲ ዓቕምኻ በቅዕ እዩ ኢሎም ዝኣምኑልካ ሰባት ከም ሰብ ምሻለካ ኣብቲ ኣርት ስጋዕ ዝሃለኻስ ዋይ ኖት ንስኻ ኣብ ስራሓት ናትካ ጌርካስ ደይተምፅእ ገለ መለ ገለ ከምኡታት ትሰምዕ ኢኻ ካብ ብዙሓት ሰባት፣ ተረዳሃኒ። ሕጂ ኩሉ ነናቱ ክስታይ ዘሎ። ብፍላይ እቲ ዝሓለፈ 4-5 ዓመት ኣብ ትምህርቲ ስለ ዝነበርኩ ምናልባት ነቲ ትምህርቲ ፕራዮሪቲ ትህቦ ሓደ ሓደ መዓልቲ ምሻለካ ትምህርቲ ከይድ ስለ ዝነበርኩ እታ ትምህርቲ ክውድእ ኣለኒ። ድሕሪኡ ከዓ ናብቲ ሙዚቃ ከርክበሉ እየ ትብል ኢኻ፣ ተረዲኻኒ፣ ትስስዕ ኢኻ። ከም ካልኣይ ከዓኒ ኣብ ሲዲ ገለ ክትበፅሕ ወይ ኣብ ገለ ክትበፅሕ ከም ሰብ ኣነ እንታይ እየ ድኣምን፣ ክንዲ ጥር ኢለ ስቕ ኢለ ደርፊ ድሰርሕ ወይ ሲዲ ድሰርሕ ገለ መለሲ ኣትሊስት ክበቅዕ ኣለኒ ምሽ ኣለካ። ብሙሉእ ክስታይሲ ክበቅዕ ኣለኒ። ነቲ ደርፊ ድያ ሓንቲ ሲንግል ድየ ክሰርሕ፣ ሲዲ ድየ ክሰርሕ፣ ዋላ ገለ ምስ ቅድሚ ብኡ ምብፃሐይ ኣትሊስት እቲ ግቡእ ኣማፃፃእ ክመፆ ክኽእል ኣለኒ። ተረዳሃኒ በሃለ? እቲ ግቡእ ኣማፃፃእ ከዓ እንታይ እዩ? ፕራክቲስ ጌርካ፣ ኣብ ስቴጅ ወፂኻ፣ ናይ ላይቭ ክእለትካ ኣማዕቢልካ፣ ከመይ ጌርካ ምስ ባንድ ተዋሂድካ ትሰርሕ ገለ ኮታ እዚታት ሲ ኣትሊስት ነቲ ሙዚቃስ ክትፈልጦ ክትክእል ኣለካ ነው። ተረዳሃኒ? ሽዑ ኣትሊስት ትሰርሕ፣ ምስ ሰራሕኻ ነቲ ዝሰራሕኻዮ ክትመስሎ ትኽእል ኢኻ። ተረዳሃኒ? ኣትሊስት እቲ ብቕዓት ካብኡ ገፁ ምስ መፀ ዋላ እቲ ኣብ ስቱድዮ ኣትዩ ተሰሪሑ ዝመፀ ስራሓት ኣብቲ ስቴጅ ክትላበሶ ትኽእል ኢኻ፣ ክትመስሎ ትኽእል ኢኻ ማለት እዩ። ስለዚ ኮንፊውዥን ኣይፍጠርኒ ወይ ጋፕ ኣይፍጠርኒ ወይ ንነብስኻ ክስታይ ትገብረሉ ነገር የለን ማለት እዩ። ተረዳሃኒ? ኣብ ከምኡ ስለ ዝኣምን። ብቐንዱ ግን ከም ዝበልኩኻ እቲ ናይ ትምህርቲ ገለ መለ። ኣብ መንጎ ግን እስከ ንስራሕ ንስራሕ ተባሂልና ገለ ምስ በዓል ተስፊት ኣስመራ፣ ተስፊት ስቱድዮ ገለ በዓል መላእከ ብርሃን፣ መላእከ ዝብልዎ ንፉዕ ወዲ ኣሎ። ባሕርና ገለ ኢሉ ዝደረፈ ወዲ፣ ጥይት ቆልዓ ገለ ዝብል ንፉዕ ወዲ፣ መላእኪኖ ሓወይ እሱ። ምስ መላእኪኖ ደይ ንሰርሕ ከምዚኣ እስከ ገለ ተባሂልና። ሕጂ ሓንቲ ሰሪሕና፣ ሓንቲ ኣስመራየ ትብል ሰሪሕና። ግን ከም ዝብለካ ኣነ ምሉእ ኣድህቦይ ኣብ ትምህርቲ ሽዑ ኣክቹዋሊ ኣብ ሲያትል ኣይኮንኩን ነይረ፣ ወፂአ ገይሸ እየ ዝመሃር ነይረ። ሕጂ ኣብኡ ከለኹ እንዳተደዋወልካ ከምዚ ባ ግበራ ከምዚ ባ እንዳበልካ እዩ ዝስራሕ ዘሎ። ተረዳሃኒ? ሕጂ ትኽእልካ ከምዚ ኣይጥዕምን እዩ። ሓንሳብ ሓንሳብ እስኻ ደይብሉ ከምቲ ትደልዮ ክትኮነልካ ደይክእል፣ ከምዚ ባ ከምዚ ባ እንዳተባሃልካ ገለ እንታይ ከም ዝኾን ሓንሳብ ሓንሳብ ኣይትፈልጥን ኢኻ ገለ። ሕጂ ከምቲ እታ ደርፊ ጥዕምቲ እያ፣ ብጣዕሚ ጥዕምቲ ደርፊ ሰሪሕና ገለ፣ ግን ከምቲ ትድለ ኣይዓገብኩላን። ኣነ ማለት ኣይዓገብኩላን ክብለካ ከለኹ ሲ ኣብ ብዙሕ ነገር፣ ኣብ ኣዘረጋግሓ፣ ኣብ ቪድዮ፣ ኣብ ገለ ኣብ ገለ ብኩሉ ነገር። ሕጂ ተሪኢኻያ ሲ ሓንቲ ደርፊ ተሰሪሓ ትመፅእ እሞ ብኩሉ እያ ክስታይ ትኸውን፣ ቪድዮ ኣለዋ ገለ ገለ ክታ። ሕጂ ኣብ ከምኡታት ፅቡቅ ክስታይ። ትኽክል። ሕጂ ንምንታይ ከም መፅእካ ዓንቶ ኢልካኒ፣ ከምቲ ኣና ኣባኻ ዘለኒ ክሬዲት ማለት እዩ። ማለት ብጣዕሚ ደንቐካ እንታይ እዩ ጎኒ ጎኑ ኢንፋክት ኣብቲ ክትምረቅ ከለካ ዓዲምካ ነርካ፣ ሙዚቃ እንዳፃወትካስ ጎኒ ጎኑ ከዓ ትምህርቲ ትኸይድ ነርካ ማለት እዩ። እንታይ ከዓ ወዲእካ ትምህርቲ? ትምህርቲ ሓተት እኳ ሽዑ መዓልቲ ሻፎ ከይተርፍ ገለ መለ እንታይ ብኽራር ዲኻ ገለ ሰፕራይዝ ገይርካ። ትምህርቲ መጀመርያ እኳ ከንሻባይ እንደ ተማሂረ፣ ከንሻባይ ወዲአ ነይረ። ትምህርቲ ሕክምና እየ ተማሂረ፣ ብሕክምና ብሬጅስተርድ ነርስ ዲግሪ ገይረ ማለት እዩ። ሕጂ እውን ብኸምኡ እየ ዝሰርሕ፣ በቲ ፕሮፌሽን በቲ ናይ ሕክምና ብኸምኡ እየ ዝሰርሕ። ሕጂ ካብ ሕጂ እንዳሓር ምሻ ኣለካ ዝሓለፈ ዓመት ዓመትን ገለ መለን ድሓን ዝኾነ ክስታይ ምርግጋእ ገለ ስለ ዘሎ ሕጂ ካብ ሕጂ እንዳሓር ክንሰርሕ ንኽእል ኢና ማለት እዩ። ተረዲእካኒ? ክሰርሕ ይኽእል እየ ካብ ሕጂ እንዳሓር። ኦኬ። ከም ዝበልኩ ካብቲ ቅድሚኡ ግን ስስዕ ትምህርቲ ኣሎ። በዚ ከዓ ሙዚቃ ክሰርሕ ደሊ። ንባዕሉ እቲ መርዓታት ዋላ ገለ እዚ ኮንሰርታት ገለ መለሲ ካብ ትምህርቲ እንዳኸድኩ እየ ዝሰርሖ ነይረ። ተረዲእካኒ? That's why credit እወ፣ ክብድ እዩ ድብል፣ ክኸብድ መዓት እዩ። ሕጂ ብፍላይ እዚ ናይ ሕክምና ናይ ነርሲንግ ምሃሮ ነበርኩ ከዓ ፃዕቂ ነይርዎ ገለ። ሕጂ ሓደ 4 5 ዓመት ሲ ዳርጋ ምሻ ኣለካ። ካብ ሙዚቃ ጠፊኻ ነርካ። እወ፣ ብኸምኡ እዩ፣ ናብ ከምኡ ኢኻ ሕጂ። ጽቡቕ። ኣብ ኣየር እንዳኸድካ ተንብብ፣ ገለ ገለ ኮታ፣ anyway። ብጣዕሚ። እወ፣ ሕጂ ምስ ከምኡ እዩ ቁሩብ ዝሕትል ኢልና ጸኒሕና። ካብ ሕጂ ግን ክንሰርሕ ንኽእል ኢና። That's it። ኤክስኪውዝ የለን ማለት ጽበይካ እየ፣ እዩ። እኳ ጽበይካ እየ። ሰርሕ ኢና ክቡራት ተኸታተልቲ መደብና፣ ቴድሮስ ረዘነ ነዚ መስል ማለት እዩ። ሕጂ ንዓና ከዓኒ ንእሽተይ ክጋብዘና እዩ። ቴዲ ነዞም ተዓዘብቲ፣ ከባቢ ሲያትልን ኦክላንድን ቤይ ኤርያ ዶ ክብለካ ዋላ ሙሉእ ዩናይትድ ስቴትስ ንዓኻ ዘይፈልጥ የለን። ኣሚን ኣብ ዝኾነ ኮንሰርት ኣለኻ። ኤኒወይ፣ እዛ ሓንቲ ክራር ተስምዓና ኢኻ። ንዓኻ ደስ ትብለካ ብሽም መለይ ፕሮዳክሽን ሓንቲ ሙዚቃ ትጋብዘና ማለት እዩ። ጸገም የለን፣ ሸፍላ ዓርኪ። ዕምበባ ጽገረዳ፣ ዕምበባ ጽገረዳ፣ ዕምበባ ጽገረዳ፣ ኣርሒቓ ምርጢ መሓዙታ እናዋለይ፣ ከመላሞ ካብኣተን ትፍለይ። እንተ ሓተትክወን ናታይኸይ፣ ኣሽካዕሊለ ናለይ ተሳሒቐ። እንተ ሓተትክወን ተጨኒቐ፣ ኣሽካዕሊለ ናለይ ተሳሒቐ። ቅጭነይ ናበይ ዳቤልኪ ዘለኺ? ቅጭነይ ናበይ ዳቤላ ቅጭነይ ናበይ ዳቤላ ዘለኺ? ቅጭነይ ናበይ ዳቤላ ዘለኺ? ኣታ ትመላለስ ብበረኻ፣ እንተሎ ብለለይ ታሪኻ። እተመነይና ኸይዳትኒ፣ ከመይ ኢሉ ኸ ድቃስ ክወስደኒ? ፍርቀ ጎድነይ እንድያ ኸይዳትኒ፣ ኢሉ ኸ ድቃስ ክወስደኒ? ናበይ ዳቤልኪ? ናበይ ዳቤልኪ? ዋው። I'm telling you, it's amazing. Thank you, thank you፣ ሸፊላ ሓወይ። ብጣዕሚ፣ ብጣዕሚ። ናይ ጋዕዳ። ካብዚ ንላዕሊ ወላ ሓንቲ እዚኣ ስዋ ከም በዚ በራ፣ በዚ ገለ ገለ። ኬፍ ነይሩ። ቴዲ ብጣዕሚ ጽቡቕ ኣስሚዕኻና። Thank you፣ ሸፊላ ሓወይ፣ ግራሲ። ቴዲ ዓርከይ ብጣዕሚ፣ መደበይ ኣኽቢርካ ምጻኻ ደጊመ ደጋጊመ ከመስግነካ እፈቱ። Thank you። ሕጂ ንስኻ ንእሽተይ ዕድል ክበቃ እየ። መልእኽቲ ተተሓላልፎ ነገር ነዞም ሓደሽቲ ሙዚቀኛታት ኣለዉ፣ ሓያላት ሙዚቀኛ መጹ ኣለዉ ሕጂ። መንእሰያት። ንስኻ ካብ ናትካ ተመክሮ ካብቲ ናይ ቀደም ካብ ብድፋዕ ጌርካ መጺኻ፣ ካብ ሱዳን፣ ብሱዳን ጌርካ ናብዚ መጺኻ፣ ኣብዚ ብላዕሊ ደረጃ በጺሕካ፣ ትምህርትኻ ጎኒ ጎኑ ጌርካ፣ ብሓጺሩ እቲ ዝግበር ነገር ኩሉ ጌርካ። እንታይ መልእኽቲ ኣለካ? ዋእ፣ መልእኽቲ ብመጀመርያ፣ ንዓኹም ንመለይ ፕሮዳክሽን፣ ሻፎ ታይም፣ ኣኽቢርኩም ኣብ ስቱድዮኹም ዓዲምኩም ንከምዚ ዓይነት ዕድል ሂብኩም ምስ ሰብ ከተራኽቡኒ፣ ምምራጽኩም ብጣዕሚ እየ ከመስግነኩም ዝደሊ። ዝትገብርዎ መደብ ብጣዕሚ ጽቡቕ መደብ እዩ። ኮታ ዝተፈላለየ ናይ ኣርት ይኹን ኣብ ናይ ሓደ ሓደ ማሕበራዊ ጉዳያት ኣተኪርኩም ኣጋይሽ ኣምጺኹም ኣብዚ ምስ ሰባት እንዳራኸብኩም ትገብርዎ ንጥፈታት ብጣዕሚ ካብቶም ሓደ ኣድናቒኹም ተኸታታሊኹም እየ። ሻፎ ታይም፣ መሌ ፕሮዳክሽን ሰስኑ። በዚ ኣጋጣሚ ከዓ ኩልና ኣብ ዘለና ንሃሉ ኤርትራውያን ሓበሻ ንከምዚ ዓይነት ቻነላት ሳብስክራይብ እንዳገበርና፣ ኮታ እቲ ዝግብኦ ነቲ ዕቤት እንዳተባባዕና፣ ናትና ከምዚአን ዝኣመሰላ ቻነላት ክህልዋና ክንገብር ኣለና ባህላየ። ስለዚ በዚ ኣጋጣሚ ኩልኩም ከምኡ ጌርኩም ተሓባበሩ። ካልእ ዝኾነ ይኹን ሰብ ኣብ ሂወተይ ወይ ኣብ ናይ ሙዚቃ ሂወተይ ይኹን ዋላ ኣብ ካልእ ሂወተይ እውን ኣብዚ ዘለኽዎ ንክህሉ ወይ ብሙዚቃ ይኹን ማሕበራዊ ናብራ ኣብ ዘለኽዎ ደረጃ ንክበፅሕ ዝሓገዝኩምኒ ሙዚቀኛታት፣ ኣርቲስት፣ ኩልኹም ኣርቲስት ናይ ሲያትል ዋላ ኣብ ኣሜሪካ ዘለኹም ዋላ ኣብ ዓዲ ዘለኹም ኣርቲስት፣ ብምሉእ ብዓለም ዘለኹም ፈልጠኩም ዘይፈልጠኩም ኣርቲስት ብጣዕሚ እየ ደመስግን። ከምኡ እውን ፋሚሊ፣ ፋሚሊኻ ከዓ ዓቢ ግደ ኣለዎም ኣብ ክስታይ። ስለዚ ኮታ ዝኾነ ይኹን ሰብ ኣብ ሂወተይ እጃም ነበርከትኩም ሰባት ቴንኪዩ እየ ድብለኩም። ኣብ ዝኾነ ዓዲ ክንከይድ ከለና መርዓ ይኹን ኮንሰርት ተተባብዑና ሰባት ገለ ብጣዕሚ ኢና ነመስግነኩም። ቀጽልዎ። ቴንኪዩ። የቐነለይ። ክቡራት ተኸታተልቲ መደብና፣ ናይ ቴድሮስ ኢንተርቪው ነዚ መስል ማለት እዩ። ከም ዝድበልኩም ዕላልና ኣብ ሰሙን ዝቐጻሊ ብዛዕባ ኣርት እዩ። ከም ዝድበልኩም ኣብ ሲያትል እያ ደላ መለይ ፕሮዳክሽን ሻፎ ታይም ማለት እዩ። እቲ ብዙሓት ኣርቲስታት ስለ ደለዎ ማለት እዩ። ካብኣቶም ሓደ ናቱ ደጋፊ እየ፣ ብጣዕሚ ድንቆ ማለት እዩ። ጎኒ ጎኑ ከዓ ትምህርቲ ገደፈን ፅቡቅ ደረጃ በፂሑ ማለት እዩ። ዝኾነ ኮይኑ ኣብ ካልእ መደብ ስጋብ ንራኸብ ኣብ ዘለና ዕድመን ጥዕናን ሃበና። ቴንኪዩ። ናትኩም ስራሕ ትፈልጡ ኢኹም። ካባይ ድለ ውላ ሓንቲ የብልኩም። ያላትኩም ሳብስክራይብ ምግባር ኣይትሕመቑ። ቴንኪዩ ቬሪ ማች። መለይ ፕሮዳክሽን ሻፎ ታይም። ደሓን ቀኒ።